ይብል ኣሎ፣ ብህያውን ዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ ተወለድኩም። ንሓቂ እናተኣዘዝኩምዋ፣ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ ምስ በለ፣ ኩሉ ስጋ ከም ሳዕሪ እዩ። እዚኣ እየ ደልየ ዘለኹ። ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ ኸኣ ይረግፍ ይብለና። ቃል እግዚኣብሔር ግን ንዘለኣለም ይነብር። እቲ እተነግረልኩም ቃል ብስራት እዚ እዩ ይብለና። ሃሌሉያ። ቃል እግዚኣብሔር እንታይ ንዓና? ብስራት እዩ። ሃሌሉያ። Thank you Jesus። ሃሌሉያ። ሎማዓንቲ ብዛዕባ ቃል ኣምላኽ ኣይኮንኩን ክዛረብ፣ ግን ኣብ ልበይ ስለ ዝመጸትኒ ክብሪ ንኣምላኽ ይኹን። ያው ዝተተኣሳሰረ እዩ፣ ግን እቲ ሓሳብሲ ናይ ቃል ኣምላኽ ኣርእስቱስ ከምኡ ኣይኮነን ማለት እዩ። እግዚኣብሔር ይመስገን። ሎማዓንቲ እስኪ ገለ ኣብ መጽሓፍ ቅዱስ ዘለዋ ብዛዕባ መራኽብ እስኪ ክንርኢ ኢና። መራኽብ ኣንቢብኩም ኣለኩም? መርከብ፣ መርከብ ገለ ዝብል ኣብኡ ኣቲና እስኪ ንርኢ ኢና። ገለ እስኪ ካብ መራኽብ ከዓ ክንመሃር ኢና። እግዚኣብሔር ይመስገን። እግዚኣብሔር ብዝተፈላለየ ዝመራሕከ ባሕሪ ይመሃርና። መራኽብ እግዚኣብሔር ይመስገን። እስኪ ገለ ገለ ቀዳመይቲ መርከብ ናይ ኖህ መርከብ እያ። እስኪ ኣብኡ ክነንብብ ኢና። እግዚኣብሔር ይመስገን። ምዕራፍ 8 ወይ ምዕራፍ 9 ዘፍጥረት ብሞባይል ክጥቀም እዩ። ዘፍጥረት። ካብ ክንደይ ከነንብብ ንኽእል ኢና? ካብ 6 ዋላ ከነንብብ፣ ምዕራፍ 6 ማለት እዩ። ምዕራፍ 8፣ ምዕራፍ 6። ዘፍጥረት ምዕራፍ 6 ካብ ቁጽሪ 11 ከነንብብ ኢና። እንታይ ይብል? ብሽም የሱስ ክንበ። ምድሪ ኸኣ ኣብ ቅድሚ ኣምላኽ ተባላሽያ ነበረት። ምድሪ ድማ ብዓመጻ መልአት። ስጋ ዘበለ ኩሉ መንገዱ ኣብ ምድሪ ኣባላሽዩ ነበረ እሞ፣ ኣምላኽ ከኣ ንምድሪ ረኣያ፣ እንሆ ድማ ተባላሽያ ነበረት። ኣምላኽ ከኣ ንኖህ በለ፣ ብሰሮም ምድሪ ዓመጻ መሊኣ እያ እሞ፣ መወዳእታ ኩሉ ስጋ ኣብ ቅድመይ በጽሐ። እንሆ ድማ ኣነ ምስታ ምድሪ ከጥፍኦም እየ ይብል። ሽዑ ቀጺሉ ትእዛዝ ሂቦ ማለት እዩ። እንታይ ግበር ኢልዎ? ንዓኻ ካብ ኦም ጎፈር መርከብ ስራሕ ይብለና። ሃሌሉያ። መቸም እቲ ታሪኽ ብምሉኡ ኣይከምጾን እየ፣ ግን ናይ ኖህ ታሪኽ ካብ ብህፃንነትና ዋላ ከማን ሰሚዕናዮ ንኸውን ኢና። ናይ ኖህ መርከብ እንተ ብደርፊ እንተ ገለ ሰሚዕናዮ ኣለና። ኪዳን እዩ፣ ግን ኣብቲ መርከብ ሓደ ነገር ዝመሃሮ ነገር ኣሎ ካብታ መርከብ ማለት እዩ። ሓደ ቀዳመይቲ ድምፂ ትሒቱ ምሽ? ሓደ፣ ክልተ፣ ሰለስተ። ጽቡቕ ኣሎ ዶ? ኢየሱስ ክርስቶስ ጎይታ እዩ። ለሚድኩም። ሕጂ እዛ መርከብ እዚኣ ናይ ኪዳን መርከብ እያ። ምኽንያቱ ንምንታይ ኢና ናይ ኪዳን ንብላ ዘለና? እግዚኣብሔር ምስ ኖህ ኪዳን ኣትዩ እዩ ከም ብሓድሽ ስራሕ ኢሉ ሓድሽ ወለዶ ከምጽእ ስለ ዝደለየ እዩ። ንዑ እንታይ ገይርዎ? ኣብ ቅድመይ፣ ኖህ ከኣ ኣብ ቅድሚ እግዚኣብሔር እንታይ ረኸበ ይብለና? ሞገስ ወይ ጸጋ ረኸበ ይብለና። ስለዚ እታ መርከብ ክትስራሕ ካብ ዝገበሮ ሓደ ጸጋ እዩ። ካልእ ኣይኮነ። እግዚኣብሔር ባዕሉ ርእዩ እዩ ባዕሉ መሪጽዎ። መሪጹ ኸኣ እንታይ ገይሩ? እዛ መርከብ እዚኣ ስርሓ ወይ ከኣ ኢሉ ሓደ ኢንስትራክሽን ሂብዎ ማለት እዩ። ሕጂ ኣብዚ እንታይ ኢና ንመሃር? መጀመርታ ዕላምኡ እዩ ነጊርዎ። ንምንታይ እታ መርከብ ንምንታይ ትስራሕ ከም ዘላ ዕላምኡ ነጊርዎ። ኣብዚ ሕጂ ኣብ ቅድሚ ኣብ ፍቕዲ 11 ተገሊጹ ኣሎ ማለት እዩ። ኣምላኽሲ ናይ ዕላማ ኣምላኽ ስለ ዝኾነ ስቕ ኢሉ መርከብ ስራሕሲ ኣይብሎን። እንታይ ደኣ ዕላምኡ ቅድም ነጊርዎ። እንታይ ኢሉ? እቲ ዘበገሶ ዘሎ ምኽንያት ምድሪ ኣብ ቅድሚ ኣምላኽ ተባላሽያ ስለ ዘላ ማለት እዩ። ሽዑ እንታይ ኢሉ? መወዳእታ ናይታ ዝተበላሸወት ምድሪ ክገብረላ ስለ ዝደለየ፣ ንስኻ ግን ሓደ ካልእ ወለዶ ካብ 14 ማለት እንድሕር ተጠቒስና፣ ካልእ ካብዚ ከምዚ ነጻ ዝኾነ እንታይ ክገብር እየ? ክገብር ስለ ዝኾንኩ ኣብ መርከብ የእትዎ ኢሉ ነታ መርከብ ዝሰርሓላ ምኽንያት ገሊጹሉ ማለት እዩ። ብድሕሪኡ እንታይ ዝርዝር ሂብዎ እንድሕር ኢልና፣ ኣሰራርሓ ከመይ ገይሩ ክስራሕ ከም ዘለዎ። ሕጂ እዚ ምናልባት ንፈልጦ ኢና፣ ሓድሽ ነገር ኣይኮንኩን ዝዛረብ ዘለኹ፣ ግን ኣብ ህይወትና ከመይ ጌርና ኣፕላይ ንገብሮ እዩ እቲ ቀንዲ። እቲ ቁም ነገር ኣብኡ እዩ ዘሎ። እምበር ታሪኽ ብብዙሕ መንገድስ ኣንቢብና ኢና። ግን እንታይ እዩ ዝብሎ ዘሎ? እቲ ኣሰራርሓ ከመይ ከም ዘሎ ኢሉ ኩሉ ኮፍ ኣቢሉ እተን እንታይ ይበሃል ነጊርዎ ማለት እዩ። ክንድዚ እመት፣ ክንድዚ፣ ክንድዚ እንዳበለ ካብ ክንደይ ኣለና፣ ካብ 14 እኒኦ ዘሎ ኣሰራርሓ መርከብ ነጊርዎ ማለት እዩ። ኣብ መወዳእታ እንታይ ይብለና? ዘፍጥረት 6:22 ኬድና እንተንቢብናዮ፣ 22 እንታይ ይብል? ኖህ ድማ ከመይ ገበረ? ከምኡ ገበረ። ከመይ? ከምቲ እግዚኣብሔር ዝበሎ፣ ኢንስትራክት ዝገበሮ ማለት፣ እዚኣ፣ እዚኣ፣ እዚኣ ግበራ፣ እዚኣ፣ እዚኣ፣ እዚኣ ግበራ ዝበሎ፣ ከይጉደለ፣ ከይወሰኸ፣ ወይ ሓሳቡ እንታይ ይበሃል ከይገበረ፣ እዚኣስ ከምዚኣ ክትከውን ከኣ ሓንሳ ሓንሳ ዝኾነ ነገር እንዳሰራሕካ ከለኻስ ትመጸልካ እያ፣ ምሽ? ሕጂ መን ኣሎ ክስታይ ዝሰርሕ ብስልኪ ገይሩ፣ ከመይ ሰሪሕ ሓደ ብስልኪ ገይሩ መኪና ገለ ክንሰርሕ ኮናስ ዘይሓሰብካያስ ናብ ካልእ ትወስደካ እያ። ሕጂ ስለ ዝጸበቐትሉ ጥራይ ዘይኮነስ ልክዕ ከምታ ዝበላ፣ ዋላ ኣይረዳእዮ፣ ዋላ ኣይርዳእካ ይኽእል እዩ። ግን ከምታ ደለዋ፣ ከምቲ ዝበሎ ሰሪሕዎ ማለት እዩ። 22 እንታይ ይብልና? ከምቲ እግዚኣብሔር ዝኣዘዞ ኩሉ ነገር ከምኡ ገበረ። ሕጂ ብዛዕባ እቲ ኣሰራርሓ ጥራይ ዘይኮነ፣ ወላ ከማን ነቶም እንስሳታት ከምጾም ከሎ ክልተ ክልተ ኢልዎም፣ ሰለስተ ዝገበሮ እንኳን የለን። ከክልተ ገይሩ የእትይዎም ማለት እዩ። ወይ ከዓ ሓደ ዝገበሮ የለን። ልክዕ ከምቲ ዝበሎ እንታይ ገይሮ የእትይዎ ማለት እዩ። ሕጂ እዚ ሕጂ ንቡር ይመስለካ፣ ከምዚ እሞ እዚ እኳ ርጉጽ እዩ ገለ ትብል። ግን መብዛሕትኡ ግዜ ኣብ ህይወትና ክንመጽእ ከለና ግን ፈቐቕ ትብል ኢኻ ሓንሳእ ካብቲ እግዚኣብሔር ዝበለካ፣ ካብቲ ቃል ኣምላኽ ዝብሎ ብዝኾነ መንገዲ፣ ብዝኾነ ሓሳብካ ብምውሳኽ ወይ ከዓ ካብቲ እግዚኣብሔር ዝበሎ ብምጉዳል ትመላለስ እሞ ሪዛልትኻ መብዛሕትኡ ግዜ ቀልጢፉ ኣይረኣይን እዩ፣ ግን ኣብ ዝተናውሐ ይረአ ማለት እዩ። ወይ ከዓ ኣብ ነዊሕ መንገዲ ዘቢልካ ትጸንሕ ከይተረድአካ ማለት እዩ። ስለዚ ከምቲ ቃሉ ከዓ ከምኡ ገበረ ይብለና። ኦኬ፣ እዛ መርከብ እዚኣ ክትስራሕ እንድሕር ኮይና ዝኾነ ነገር ከጉድለላ የብሉን ወይ ከዓ ክምልአላ የብሉን። እታ መርከብ እቲኣ ምስ ተሰርሐት ከዓ እንታይ የእትይሎ? ድብላዕ ከይተረፈ ማና ከውርደልካ ይኸውን ኣይበሎን። ዝገርመኩም ዓመት እዩ ዳርጋ ገይሩ፣ ምሽ? ዳርጋ ኢና ተጸጺና ካብ ወዲ 600፣ 601 እዩ ወሪዱ። ዳርጋ ነዊሕ እዮም ገይሮም ኣብ ባሕሪ። ግን እንታይ ገይሮም? ምግቢ ከይተረፈ እንታይ ገይሩ? ሰኒቑ እዩ ከይዱ። ኢልዎ እዩ፣ ኢንስትራክት ገይርዎ እግዚኣብሔር ከኣ እንታይ ገይርዎ? ከምዚ፣ ከምዚ፣ ከምዚ ግበር ኢልዎ ማለት እዩ። ስለዚ እግዚኣብሔር ከም ቃል እዩ። እግዚኣብሔር ሲ ንሕና ሕጂ እታ መርከብ ክንብል ከለና መቸም ከይድና መርከብ ንስቀሎ የለን። ሕጂ ትዛወሩ ተዘይኮንኩም ግን ሓደ ነገር ኣሎ፣ መንፈሳዊ መርከብ፣ ኦኬ፣ ናይ እምነት መርከብ ንሰርሖ ግን ኣሎ። እታ እንሰርሓ ናይ እምነት መርከብ ከመይ እያ እንድሕር ኢልኩም፣ ከም ቃሉ፣ ነቲ ቃሉ እያ ትመስል። እንድሕር ካብ ቃሉ ወጻኢ እንድሕር ኮይኑ፣ መብዛሕትኡ ግዜ እንታይ ይኸውን? ደርገፍገፍ ይኸውን ማለት እዩ። ሕጂ ዝተኻእለ መጠን ቀልጢፍካ ናብ ቃሉ ክትምለስ ከለኻ ኢኻ ካብቲ ማይ ኣይሂ ክትድሕን ትኽእል። ሓደ እዚ ክንመሃር ንኽእል ካብ መርከብ ኖህ ማለት እዩ። ካልእ እውን ናይ ኖህ ግልጺ ዝነግረና ኣብ ቅድሚ እግዚኣብሔር ጸጋ ረኺቡ፣ ንሕና እውን እንታይ ኢና ጌርና? ኣብ ቅድሚ እግዚኣብሔር ፌቨር ኢና ረኺብና፣ ወይ ጸጋ ኢና ረኺብና፣ ወይ ምድሓን ረኺብና፣ ክርስቶስ ረኺብና፣ እግዚኣብሔር ዘዳለዎ ኢና ረኺብና ማለት እዩ። መቸም ንሕና ዝገበርና የለን፣ እግዚኣብሔር ባዕሉ ዘዳለዎ ምድሓን ተቐቢልና። ብድሕሪኡ ግን ናይ ምድሓን ነገር ክትፍጽም እንድሕር ኮይንካ ግን ከም ቃሉ ክትመላለስ ከለኻ ጥራይ። ካብ ቃሉ ወጻኢ ክትመላለስ ከለኻ እንታይ ትኸውን? ካብቲ ማይ ኣይሂ ከተምልጥ ኣይትኽእልን ኢኻ ማለት እዩ። ካልእ ኸኣ እንታይ ክንመሃር ንኽእል ኢና ብዛዕባ ናይ መርከብ ኖህ? ኣብ ጴጥሮስ ገሊጹ ኣሎ፣ ምስ ሻምናይ ርእሱ ድሒኑ እዩ ድብል፣ ነታ ስድራ ቤት እዩ ኣድሒንዋ ዘሎ። ሕጂ ብዙሕ እዋን ብታሪኽ ከይድና እንድሕር ርኢናዮ፣ ምናልባት ምሳና ከይተኣሳሰር ይኽእል እዩ። መርከብ ድመስላ ቤተክርስትያናት ኣለዋ። ኣብ ታሪኽ እንተኸይድና ምስ ዝተኣሳሰር እዩ ማለት እዩ። ከም መርከብ ወይ ከም ጃልባ ምስዚ ስለ ዝተኣሳሰር፣ ብፍላይ እቶም ናይ ካቶሊክ ባክግራውንድ ዘለዎም ናይ ቀደም ቀደም ስለ ዝኾነት ቤተክርስትያን ከምኡ ዓይነት ስእሊ ኣለዎም። እንታይ ማለት እዩ? ሓደ ወይ ከዓ ከም ሓደ ቤተክርስትያን ክትሓስቦ ትኽእል ኢኻ ማለት ሓደ ሲምቦል እዩ። ዝተፈላለየ ዓይነት ሰብ ይኣቱ፣ ግና ኸኣ ኣበይ እዩ ዝኸውን? ኣብታ መርከብ እዩ ዝኸውን። ካብታ መርከብ ወጻኢ ምድሓን የለን። ሓድሽ ወለዶ ክመጽእ እንድሕር ኮይኑ፣ መቸም ጠፊኦም እዮም እቲኦም ኣብታ መርከብ ክኣትዉ። ንዓና ኸኣ እምነትና ወይ ከኣ መሰረትና ናይ እምነት እንታይ ዝበሃልና ጀማርን ደምዳምን ክርስቶስ እዩ። ኣብኡ ብዝኣተናዮ፣ ኣብኡ ብዝተመላእናዮ ወይ ኣብኡ ብምልኣት ኣብ ዘለናዮ ምድሓን ንረክብ ማለት እዩ። ከም ስድራ ቤት እውን ክንሪኦ ንኽእል ኢና። ስድራ ቤት ብጣዕሚ ኣገዳሲ እዩ። ሓቀይ ምሽ? ከም ፋሚሊ፣ ከም ብውልቂ ዘለና ኦኬ፣ ከም ፋሚሊ ኸኣ ርኢኹም፣ ኖህ ስድራ ቤት እዩ ኣድሒኑ። ሕጂ ብብዙሕ መንገዲ ተገሊጹ ኣሎ ናይ ስድራ ቤት። ንኣብነት ናይ መን ኣብ ሕጂ እንዳተዛረብኩ ከለኹ ሓሳበይ ምጽእ ኢልኒ ናይ ኦኬ፣ ስድራ ቤት ክንብል ከለና ናይ ግድን ሰብኣይን ሰበይትን ደቂ ጥራይ ድዩ? ዋላ ዓሌት ምሉእ ክኸውን ይኽእል እዩ። ንእግዚኣብሔር ዝሰኣኖ የለን። ንስኻ እመን፣ ንስኻን ቤትካን ክትድሕን ቃሉ እዩ። ሕጂ እቲ ቃሉ ከምዚ ስለ ዝኾነ፣ ከምዚ ስለ ዝኾነ፣ ከምዚ ስለ ዝኾነ ከተሽርፎ ኣይትኽእልን ኢኻ። ባዕልኻ ክትጠዋዊ ኣይትኽእልን ኢኻ። እንታይ ድብል? ንስኻ እመን እሞ ንስኻን ቤትካን ክትድሕን እዩ ድብል። ሕጂ ቤት ብዝተፈላለየ መንገዲ ክንገልጻ ንኽእል ኢና። ከምዚ መርከብ ገልጾ ዝጸናሕኩ ኤግዛምፕል ክህበኩም ንኣብነት ወላ እቶም ኣብ ነሄምያ ዝነበሩ እንታይ ይበሃል ክሰርሑ ከሎ በብዓሌቶም እዮም ኣብ ኣፍ ደጊኦም ሰርሑ እዩ ድብለና። ኣብ በቤቶም ማለት እዩ። በብዓሌቶም ነታ ቤት ኣምላኽ ክሰርሑ ከሎ ሕጂ ኣነ ንስኻትኩምን ንኣብነት ኣነ ኣብ ቤተይ ጽቡቕ ገይረ እንድሕር ሰሪሐ ኣብዚ ኣሸጋሪ ኣይከውንን። ኣብ ቤተይ እንድሕር ኣድሒነ። ምድሓን ማለት መቸም ሓንሳብ ብክርስቶስ የሱስ ድሒንካ ዝተፈጸመ ጥራይ ኣይኮነን። ናይ ዘላለም ህይወት ኣለና፣ ግን ኩሉ እቲ ግዜ ኢና ንድሕን። ካብ ዝተፈላለየ ዓለማውነት፣ ካብ ዝተፈላለየ ናይ ጸላኢ ስራሕ፣ ካብ ዝተፈላለየ ናይ ሓሶት ህይወት፣ ብዝተፈላለየ ብስጋዊ ይኹን ብዓለም ዝመጽእ ገለ ኩሉ ግዜ ኢና ንድሕን። የድሕነናን ኣሎ እዩ ድብል መጽሓፍ ቅዱስ፣ ምሽ? ንድሕን የድሕነና ኣሎ። መዓልታዊ ምድሓን ኣለና ማለት እዩ። ስለዚ ኣብ ቤትካ ብዙሕ ክትዓይ ከም ዘለካ እዩ ዘረድአካ ማለት እዩ። ክተድሕና እትኽእል ቤት ክትህልወካ ኣለዋ። እንድሕር ኣድሒንካያ ቀሊል ይኸውን። ወይ ከምዚ ናይ ነህምያ በቤቶም ሰሪሖም እታ ዓባይ ቤት ሽዑ እንድሕር ኢለ እንታይ እያ ኮይና? ተተሓሒዞም እያ እንታይ ኮይና? ተሰሪሓ እታ ናይ ነህምያ ወይ እታ ቤት መቕደስ ማለት እዩ። ቤት መቕደስ ስለ ዝኾንና ንሕና እውን ብኸምኡ ክንዓቢ ንኽእል ኢና ወይ ብኸምኡ ክንድሕን ንኽእል ኢና ማለት እዩ። ነታ እንታይ ይበሃል ከነድሕና ንኽእል ኢና። ኣጋይሽ መጺኦም ኣለዉ መስለኒ። እግዚኣብሔር ይመስገን። ስለዚ ካብዚ እውን ካብ ኖህ እውን እንታይ ክንመሃር ንኽእል ኢና? ስድራ ቤትና ከነድሕን ከም ዘለና። ከም ምንታይ እንድሕር ኢልና፣ ኣነ ሕጂ ይገርመኒ ሓንሳብ ሓንሳብ ከመይ ገይሩ የእሚንዎም ነቶም ደቁ ኢኻ ትብል። እቶም ደቁስ ከመይ ገይሩ 120 ዓመት ኳሕ ይብሉ ነይሮም ማለት እዩ፣ ነቲ ክስታይ ክሰርሑ፣ ነታ መርከብ ንክሰርሑ ማለት እዩ። ከእምኖም ኣለዎ፣ ሓቀይ? ተዘይኣሚንዎምስ እንታይ እዮም? ግን መጽሓፍ ቅዱስ each and every detail ስለ ዘይነግረና፣ in general ግን እንታይ ይገብር? ከም ዝደሓኑ እዩ ዘረደና። 120 ዓመት እንታይ ይገብሩ ነይሮም? ኩሉ ኣይነግረካን እዩ። ግን ብዙሕ ቻለንጅ ከም ዝነበሮ ይርደኣካ እዩ። ሓቀይ? ኣሎ ማለት እዩ። ስለዚ እዚ ቀዳማይ እግዚኣብሔር ቤት ዝበሃል ክድሕን ይደልያ እዩ ማለት እዩ። ኣነ በይነይ ክድሕን ወይ ከዓ ወደይ ሰበይተይ ጥራይ ክድሕን ጥራይስ ኣይኮነን ፍቓድ ኣምላኽ፣ እንታይ ደኣ ብምሉእ ዓሌት እውን ከድሕን ይኽእል እዩ። ናይ ኣምላኽ ናይ ምድሓን ዓቕሙ ኸኣ ብርቱዕ እዩ፣ ከም ቃሉ እዩ ማለት እዩ። እግዚኣብሔር ይመስገን። ኣብኡ ኣተኲርና ክንሰርሕ፣ ክንዓዪ ወይ ከዓ ክንጽሊ፣ ኩሉ እቲ መንፈሳዊ ዝበሃል ነገር ክንገብር ንኽእል ኢና ማለት እዩ። ነታ ናይ ኖህ መርከብ እንዳዘከርና። ካልኣይቲ መርከብ ትመጸና እንተ ኢልና ናይ ዮናስ መርከብ ምሳኻ ቁሩብ ክንሪኣ ኢና እስኪ። እግዚኣብሔር ይመስገን። ዮናስ መቸም ፍሉጥ እዩ። መጽሓፍ ዮናስ ምዕራፍ 1 ከይድና እንድሕር ኢና ከንብብ እየ ቀስ ኢለ። ከምዚ ይብል፣ ንዮናስ ወዲ ኣሚታይ፣ ተንስእ እሞ ናብ ነነዌ ናብታ ዓባይ ከተማ ኺድ፣ እከዮም ናብ ቅድመይ ደይቡ እዩ እሞ ኣንጻር ኣውጅ ዝብል ቃል እግዚኣብሔር መጾ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ። ናብ ያፋ ከኣ ወረደ። ናብ ያፋ ከኣ ወረደ። ናብ ተርሲስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሲስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። ኣብዚ ሕጂ እንታይ ንርኢ? ዮናስ ናይ እግዚኣብሔር ሰብ እዩ። ማለት ናይ እግዚኣብሔር ሰብ እዩ ከሎስ ልኡኽ እግዚኣብሔር እዩ። እግዚኣብሔር ዝበሎ ሰሚዑ ዝኸይድ እዩ ማለት እዩ። ናብዚ ኺድ፣ ናብዚ ኺድ፣ ነቢይ እዩ ከማን። ናብዚ ኺድ፣ ናብዚ ኺድ ይብሎ። ኮይኑ ግን፣ ብዙሕ ክንገልጾ ንኽእልና፣ ሓደ ካብቲ እሱ ድሓር ኣብቲ መወዳእታ ጠቒሶ ዘሎ፣ ምሕረት ትገብረሎም ስለ ዝኾንካ ትርጉም የብሉ፣ ድኻም የብሉን ኢሉ ክኸይድ ከሎ፣ ማለት ከይእዘዝ ከሎ ኢና ንርኢ። ሕጂ ከምቲ ዓንተይ ምስ ናይ ኖህ ኣተኣሲረ ዝተዛረብኩ፣ ሓንሳ ሓንሳ ናይ እግዚኣብሔር ሙሉእ ሓሳብ ከይንርድኦ ንኽእል ኢና። እግዚኣብሔር ክዛረብ ከሎ ግን ቃሉ ይፈልጦ እዩ፣ ንምንታይ ይዛረብ። ክእዝዝ ከሎ ንምንታይ ይእዝዝ፣ ንምንታይ ይዛረብ ዝፈልጦ እዩ። ሕጂ ዋላ ኦኬ፣ ብቐጥታ ከምዚ ናይ ዮናስ ተዘይመጸና፣ ኣብ መጽሓፍ ቅዱስ ግን ዝተገልጸ ነገር ኣሎ። ግሉጽ ነገር ነፍሲ ወከፍ ክርስትያናት ዝዛረበና ማለት እዩ። ኦኬ፣ ብውልቀይ ክዛረበኒ ገለ ገለ ዋላ ተተዛሪብካ ጽቡቕ እዩ፣ ግን ግልጺ ኸኣ መጽሓፍ ቅዱስ ብዛዕባና በቶም ብክርስቶስ ዘለዉ ዳግም ዝተወለዱ ዝተዘርበ ዘረባ ኣሎ ማለት እዩ። ንዓና ብቐጥታ ዝጸልወና ኣብ ህይወትና ይኹን ኣብ ኩሉ እንተና፣ ኣብ ኩሉ ዳይሜንሽን ናይ ህይወትና ማለት እዩ። ሕጂ፣ ናይ ዮናስ ከኣ እንተሪእና፣ ከምዚ ዝብል ሓሳብ ክመጸና ይኹን፣ እግዚኣብሔርሲ ቀጥታ እዩ መጺኡ ተዛሪቦ። ክሰምዖ ነይሩ። ገለ ገለ ክንብል ንኽእል ኢና። እግዚኣብሔር ብዝተፈላለየ መንገዲ ኣዛረበና እዩ። ከማን ኣብ ዕብራውያን እንታይ ድብል? ቀደም ብነቢያት ይዛረብ ነይሩ። ሕጂ ግን በቲ ሓደ ወዲ ወራሲ ዝኾነ ብኡ ንኹላትና ተዛረበና እዩ። ተዛሪብና እዩ ማለት እዩ። ተዛሪብና። ተፈለዩ ንኣብነት። ንእንታይ ይበሃል ዝበሎ? ደጊሙ ከሎ ንደቂ እስራኤል ዝበሎም ኣብ ሓድሽ ኪዳን ተደጊሙ ኣሎ። ልክዕ ከም ዘለዎ። ኣዋልደይ ኣወዳተይን ክትኮኑ ኢኹም፣ ተፈለዩ ካብ ርኹስ ዘበለ ኣይትተንክፉ፣ ካብቲ ማእከሎም ውጹ ይብል። ንኣብነት ከም ደላ ተገሊጻ ኣላ ኣብ ሓድሽ ኪዳን ከኣ። ካልእ ካልእ እውን ክንዛረብ ንኽእል ኢና። ሕጂ ብቐጥታስ ኣይተዛረበንስ ክንብል ኣይንኽእልን ኢና። ክሳብ ብቓሉ ዝተመስረተ ህይወት ዘለና ወይ ከኣ ኣብ ቃሉ ክሳብ ዝኣመንና። ምኽንያቱ ናይ እምነትና ምኽንያት ቃሉ እዩ። መቸም እንታይ ትብል ሮሜ ምዕራፍ 10:17፣ እምነት ካብ ምስማዕ ምስማዕ ብቃል ክርስቶስ ይብል። ቃሉ እዩ መቸም ቀዳማይ ዝስራዕ። ካብ ኩሉ ትንቢት ዝበለጸ ክስታይ ዘለዎ ማለት እዩ። ቃል ትንቢት። ስለዚ፣ ናብዚ እንድሕር ኬና ናይ ዮናስ እንድሕር ርኢና ተመሳሳልስ ምሳናስ ኣለዎ ምትእስሳር ክብል ደልየ። ቀጥታስ ወላ ብቐጥታ መጺኡ እግዚኣብሄር ከም ዝብለካ ኣሎ፣ ከምዚ ኺድ ናብ ምን ሽሙ ኺድ ዋላ ተዘይበለካ ብኻልእ መንገዲ ግን ንዓና እውን ተዛሪብና እዩ። ካብዚ ከኣ ክንምሃሮ ኢሉ እዩ ከኣ ተጻሒፉ ዘሎ። ኣብዚ ዝገርም ካብ ገጽ እግዚኣብሔር ክብል ከሎ ካብ ህላውነት እግዚኣብሔር፣ ካብቲ እግዚኣብሔር ኣብ ቅድሚ እግዚኣብሔር ዝመላለሶ ዝነበረ ህይወት እዩ ዘመልክት። ኣብ ቅድሚ እግዚኣብሔር ዝኣትዎ ዝወጾ ነበርስ ካብኡ ወጺኡ እዩ ዝኸይድ ዘሎ። ፊዚካሊ ናብ ካልእ ቦታ ንክኸይድ እዩ መዲቡ ማለት እዩ። ካብቲ እግዚኣብሔር ዝሓሰቦ ዘይኮነስ፣ ዝለኣኾ ዘይኮነስ፣ ናብ ነነዌ ዘይኮነስ ናብ ካልእ ማለት፣ ናብ ተርሰስ ዝበሃል። ብድሕሪኡ ዝገርም ነገር ከኣ ዋጋ ከፊሉ ናብ መርከብ ኣተወ ይብለና። ኦኬ፣ ዋጋ ከፊሉ፣ ሊተራሊ ገንዘብ እዩ ከፊሉ ናይ መርከብ፣ እዛ ባስ ንኸፍላ። ግን ኣብ ህይወትና ክነምጽኦ ከለና ገለ ገለ እዋን ካብ ገጽ እግዚኣብሔር ንኽትከይድ እንታይ ማእለያ ዘይብሉ ዋጋ ክትከፍል ትኽእል ኢኻ። ካብ ገጽ እግዚኣብሔር ንምርሓቕ ማለት እዩ። ወይ ከኣ ብዘይምርዳእ፣ ናይ እግዚኣብሔር ሓሳብ ብዘይምርዳእ ዋጋ ከፊልካ ትኸይድ። ግን ዝገርመኩም፣ እግዚኣብሔር ግን ንዕኡ ስለ ዝደለዮ፣ ኣብቲ ባሕሪ፣ ከምዚ ንብሎ ምዕራፍ 3፣ ምዕራፍ 4 ዘሎ፣ ህቦብላ እያ ትንስእ። ወይ ከኣ፣ ነታ መርከብ ከማን ክሳብ ትሰባበር ትቐርብ እዩ ዝብለና፣ ምሽ? ኣብቲ ባሕሪ ብርቱዕ ማዕበል ኮነ ይብለና። ሓደ ዮናስ ግን፣ እዚ ዮናስ እዚ መልእኽተኛ ዝኾነ፣ ልኡኹ ዝረስዕ ይኾነ፣ ግን መልእኽቲ ዘለዎ ማለት እዩ። ብፍላይ ንህዝቢ ዝኸውን፣ ንነነዌ ዝኸውን መልእኽቲ ዘለዎ ክነሱ ማለት እዩ ነታ መርከብ ዘነቓንቓ ዘላ። ሓንቲ ሕጂ ይገርመካ እዩ። ኦኬ፣ ነነዌ ገለ ንረስዓ እሞ፣ እቶም ኣብቲ ከባቢ ዘለዉ ሲ ንዓና ከይግደሰልና እንድዩ ክብሉ ይኽእሉ እዮም። ተረዲኦኒ? እግዚኣብሔር ንዓና ዳ ይግደሰልና እንድዩ፣ ንዓና ዝርብሸና ዘሎ ብህቦብላን ብገለን። ግን ኣምላኽ ዕላምኡ ናብ መን ይደልዩ? ንነነዌ ይደልዩ። ኦኬ፣ እንድሕር ምስትውዓል ዘይብሉ ኣገልጋሊ ኮይንኻ፣ ወላ ዮናስ ከዓ ከምኡ ክብል ይኽእል እዩ። ግን እቲ ቀንዲ ዕላምኡ እንታይ እዩ? ክንደይ ብዝሒ እዮም ድሎ? ብዙሓት ህዝቢ ዝድሕኑ ስለ ዘለዉ እዮም። ብፅብፅ ዘብላ ዘሎ ነታ ዛይባ፣ ነታ መርከብ ማለት እዩ። ሓንሳብ ሓንሳብ፣ ኦኬ፣ ኣባና ኣብ ህይወትና ኣይተፈጸመን ክኸውን ይኽእል፣ ኣይንርእን ይኸውን። ብዕላል ብንሰማዕናዮ ግን ኣብ ህይወቶም ብዙሕ ነውፂ ዝኾነ ንምድሓን ኢሉ፣ ንዕኦም ኣብ መጨረሻ ናብቲ ትኽክል ቦታ ምስ መፁ ግን ዓብዪ ናይ ምድሓን ምኽንያት ዝኾኑ ሰባት ትፈልጥ ኣነ ንባዕለይ ማለት እዩ። ከምኡ ከም ዘሎ ከዓ ምስትውዓል የድሊ እዩ። ኦኬ፣ ንኹላና ማዕረ ዝኾነ ክስታይ ከይመፀና ይኽእል እዩ። ግን ኩሉ ዝመፀ ፈተና ከዓ ካብ እግዚኣብሔር ኣይኮነን። እዚ ከዓ ምስትውዓል የድሊ ማዕረ ማዕረ እዩ ማለት እዩ። ግን ናብ ኣርእስተይ ክምለስ። ሽዑ እንታይ ኢሎም? እቲ ሓለቓ፣ እስኪ ኣብ መዝሙር 107 ከባቢ ተረኺበ ሓንቲ ቃል ኣላ። ሕጂ ካብ 23፣ 107 እንታይ ይብል ኣሎ? ብመራኽብ ናብ ባሕሪ እዩ ዝወርዱ፣ ኣብ ዓበይቲ ማያት ዝነግዱ። ንሳቶም ግብርታት እግዚኣብሔር፣ ኣብ ዓሚቕ ድማ ተኣምራቱ ረኣዩ። ኣዘዘ እሞ ማዕበላት ዘልዕል ህቦብላ ንፋስ ኣተንስአ። ናብ ሰማይ ደየቡ፣ ናብ መዓሙቕ ወረዱ፣ ነፍሶም መከራ መኸኸት። ከም ሰካር ኣሕወዝወዙን ሰንከልከል በሉን፣ ኩሉ ጥበቦም ከኣ ጠፍአ። ሽዑ ብመከርኦም ናብ እግዚኣብሔር ኣእወዩ፣ ንሶም እውን ካብ ጸበባኦም ኣውጽኦም። ንሱ እውን ካብ ጸበባኦም ኣውጽኦም። ንህቦብላ ናብ ህድኣት ለወጦ፣ ማዕበላት ከኣ ዝግ በሉ። ማዕበላት ከኣ ዝግ በሉ። ስለ ዝሃድኡ ተሓጎሱ። ናብቲ ዝደለይዎ ወደብ ድማ ኣብጽሖም ይብለና ማለት እዩ። እዚ ሕጂ ነፍሲ ወከፍ ኣማኒ ኮይኑ ግናኸ ሓሳብ ኣምላኽ ዘይስተውዕል፣ ብዓቢኡ ኸኣ ካልእ ኣብ ህይወቱ ዕላማ ዘለዎ፣ ብፍላይ እቲ ግልጺ ዝኾነ ምርዳእ ዘሎ እየ ድብል ኣለኹ። ሕጂ ኩላና ከይንኾን ግልጺ ዝኾነ ድምጺ ክሰምዕ ይኽእል፣ ግልጺ ዘለዎ ጻውዒት ክኸውን ይኽእል። እሱ ኩሉ ግዜ ከምዚ ዓይነት የጋጥሞ እዩ፣ ከጋጥሞስ ይኽእል እዩ። ንምንታይ እንድሕር ኢልና፣ ምኽንያቱ ካልእ ነገር ዝረኣዮ ኣሎ፣ ካልእ ኣምላኽስ ካልእ ዝሓሰቦ ኣሎ ብኡ ማለት እዩ። ሕጂ ኣነ ግን እንታይ ዝፈርሖ ኣሎ መሲልኩም ከም ሰብ? እቲ ባዕልና ዘምጸናዮ ፈተና ወይ ከዓ ብድኻም፣ ብስጋ፣ ብዝተፈላለየ ዝመጸ ክስታይ ክኸውን የብሉን። ማለት ፌር ክትከውን ኣለካ ማለት እዩ። ከም ሰብ ንርእስኻ ክትሓልየላ ኣለካ፣ ጽቡቕ እዩ። ከምኡ ዓይነት እዋን ቀጥታ ናብ ኣምላኽ ምቕራብ ጥራይ ዘድሊ ማለት እዩ። ሳምታይምስ ግን ዋላ ሓንቲ ዝገበርካዮ ከይሃለወ ብፈተናታት ክትሓልፍ ትኽእል ኢኻ። ግን ምስማዕ የድልየካ። ንምንታይ ኢልካ ትሓቶ ከላ፣ እግዚኣብሔር በዚ መንገዲ ክትከይድ ደልየካ ኣለኹ፣ በዚ ኸኣ ምድሓን ክትገብረለይ ምእንታን። ተዛሪበካ ኣይሰማዕኻንን፣ ደጊመካ ኣይሰማዕኻንን። ኦኬ፣ ፈተና በዚሕካ ሕጂ እንታይ ክትገብር ኢኻ? ምሽ ከምኡ ምስክርነት ሰሚዕና ኣለና፣ ናብ እግዚኣብሔር ምስ ተመለሱ፣ ኦ እግዚኣብሔር ንዓኻ ምስማዕ ሓይሽ። ልክዕ ዮናስ እውን እንታይ ገይሩ? ናብ ባሕሪ ምስ ተደርበየ እዩ ብምስጋና ናብ እግዚኣብሔር ቀርብ ምስ ገበረ ተፊኡ ናብቲ እግዚኣብሔር ዝበሎ ክኸይድ ንሪኦ ማለት እዩ። ስለዚ ካብ ገጽ እግዚኣብሔር ክንርሕቕ ከም ዘይብልና ኸኣ ኣብዚ ንመሃር። ምኽንያቱ ሙሴ ዝለመኖ ሓደ ቀንዲ ኣገዳሲ ጸሎት እሱ እዩ። በቃ እስኻ ምሳና ኺድ፣ ገጽካ ምሳና ይኺድ ኢልዎ ማለት እዩ። ክንከይድ ተኾይናሲ፣ ናብ ዝኾነ ክንመርሕ ተኾይናስ፣ ንስኻ ምሳና ኺድ ይብል ማለት እዩ። ሕጂ ጽቡቕ እዩ ኣብ እግዚኣብሔር ምውካል፣ ኣብ ነፍሲ ወከፍ ንገብሮ ጥራይ እግዚኣብሔር ምሳና ሃሉ ገለ ደይኮነስ፣ እንታይ ኣቋም ክኸውን ከሎ እዩ ጽቡቕ። ስታይል ክኸውን፣ ናይ ህይወት እንታይ ይበሃል ክኸውን ከሎ፣ መሪሕ ክኸውን ከሎ እዩ ኣገዳሲ። Each and every ክትብሎ ማለት ዘይኮነ፣ እዚ ሪፒቲሽን ዝብሎ 10 ግዜ ምድጋም ዘይኮነስ፣ ናይ ህይወት ኣቋም ክኸውን ከሎ፣ እግዚኣብሔር እስኻ ዝበልካዮ እዩ ዝኸውን። ገለ ኢልካ ክትከይድ ክትኣቱ ክትወጽእ ከለኻ እዩ ሞር ትርጉም ዘለዎ ዝኸውን። ስለዚ ካብዚ እንታይ ንመሃር? ብናትና መንገዲ እንድሕር ርኢናዮ፣ ብኻልእ መንገዲ ርሑቕ ከይከድና ንሕና ኣምባሳደር ክርስቶስ ምዃንና ካልኣይ ቆሮንቶስ ተገሊጹ ኣሎ፣ ምሽ? ጳውሎስ እዩ ኣክቹዋሊ ገሊጹ ኣሎ። ንሕናስ እንታይ ኢና ንገብር ኢሉ፣ ነቲ ጽድቂ፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ዝኾነ ንዕመ ተዓረቑ እንዳበልና እንታይ ምስ እግዚኣብሔር ነተዓረቐኩም ኣለና። ልኡኻት እግዚኣብሔር ኢና እንዳበለ ይዛረብ ማለት እዩ። ንሳ የደሊ ልኡኻት እግዚኣብሔር። ልክዕ ከምቲ ዮናስ ልኡኽ እግዚኣብሔር ኮይኑ ንነነዌ ዝተዛረብ ማለት እዩ። ተመለሱ ተነስሑ ኢሎም ካልእ ዝበሎም መልእኽቲ የለን። እግዚኣብሔር ኣብ ሰለስተ መዓልቲ ከጥፍአኩም ይብላ። ኦኬ፣ ዲቴይል እዩ ነይሩ ኣብኡ። ኣብዚ እዋን እዚ ኸዓ ጳውሎስ ዋላ ደጊሙ ተዛሪቡ ኣሎ። እንታይ ተዘይተመሊስኩም ክትጠፍኡ ኢኹም ኢሎም። ዮሃንስ ዝተዛረቦ እዩ፣ ኩሎም ሃዋርያት ዝተዛረቦ እዩ፣ የሱስ ባዕሉ ዝተዛረቦ እዩ። ስለዚ ንሕና መልእኽተኛታት ኢና። ኣብ ካልእ እውን ኣብ ሉቃስ ከባቢ እውን እንታይ ኣሎ? ኣብ ሉቃስ ኣብ ደገ ወፂኹም እንታይ ግበሩ ኢሉ? ኣብ ኩሉ ስፍራ ብሓይሊ ተጋደልዎም ይብል። እንታይ ናብቲ ዕድመ ወይ ከዓ ናብቲ እግዚኣብሔር ዘዳልዎ ዕድመ ወይ መርዓ ንበሎ ፌስቲቫል ወይ ናብቲ ጽቡቕ ናብኡስ ተጋደልዎም ይብለና። ስለዚ ልኡኻት ኢና ማለት እዩ። ሕጂ ካብዚ ልኡኽ ስሒትካ ግልጺ እዩ። ሕጂ ስሒትካ ብዙሕ ቢዚ ክትከውን ትኽእል ኢኻ። ኦኬ፣ ሳምታይምስ ከምኡ ክትእል፣ ኣቋምካ ግን ከምኡ ክኸውን የብሉን እየ። ሕጂ ናተይ ናይ ህይወት ምርዳእኻ፣ ናይ ህይወት ኣረኣእያኻስ ከምኡ ክኸውን የብሉን። ህይወትስ ከምኡ ኣይኮነትን። ናይ ክርስትያን ህይወትሲ ዕላማ ኣለዎ። እግዚኣብሔር ዘድሕነካ ዕላማ ኣለዎ። ብዕላማ እዩ ኸዓ ዘድሕነካ ማለት እዩ። ከም ሰብ እኳ ክስልችወና ንደክም ንኽእል ኢና ሰባት ስለ ዝኾንና። ግን ስቲል ግን እቲ ዘገድስ እንታይ እዩ? እቲ ናትካ ኣረኣእያስ ከመይ ኣሎ? እቲ ናትካ ሴት፣ እሱ ወሳኒ ማለት እዩ። ምኽንያቱ እግዚኣብሔር ከተንስአካ ይኽእል እዩ ሓደ መዓልቲ። ንእግዚኣብሔር እንታይ ይሰኣኖ? እቲ ሓሳብካ ዘይምልውዋጥ ጥራይ እዩ። ሉቃስ 14 እያ እስኪ ከንብበ። ሉቃስ 14:23። ያ፣ እቲ ጎይታ ድማ ነቲ ባርያኡ ይብል፣ ናብ መንገድን ናብ ገዛታትን ውጻእ እሞ ቤተይ ምእንቲ ክትመልእሲ ክኣትዉ እንታይ ግበሮም? ተጋደሎም በሎም። ተጋደሎም፣ በቃ ትጋደሎም ኣለካ ማለት እዩ። ብብዙሕ መንገዲ እቲ መቸም ካብ ምቻ ሰሓሒብካ ኣይኮነን፣ ግን ብዙሕ ከምዚ ከኣ ኣሎ፣ ከምዚ ከኣ ኣሎ፣ ብዙሕ እግዚኣብሔር ከኣ ጥበብ ይህበካ። ናብ ዮናስ ክምለስ እየ እስኪ። ስለዚ ዋጋ ምኽፋል ኣየድልየካን። ዝቀለለስ ዓስቢ ዘሎስ ኣብ እግዚኣብሔር ዋጋ ምኽፋል ሓሽ፣ ኣብ ናይ እግዚኣብሔር ስራሕ። እቲ ዝኽፈል ኣብ ናይ እግዚኣብሔር ነገር። ምኽንያቱ እግዚኣብሔር ሸለል በሃላይ ኣይኮነን። ኩሉ ግዜስ ይጽብጽቦ እዩ። እንታይ ይባልካ? ኦኬ፣ ብምድሓን ዋላ ኣይምለሰልካ፣ ስቲል ግን እቲ ተሃቐናኻስ ይርድኦ እዩ፣ ቅንኣትካስ ይርድኦ እዩ ማለት እዩ። ግደፍ ንዓናሲ ንጳውሎስ እኳ ጌና ከይደሓነ ከሎስ ቅንኣቱን ሃቐኑን ርእዩስ መጺእዎ እዩ። ንድሕሪት ጥራይ ትመለስ ሕጂ ኢልዎ ማለት እዩ። ስለዚ ንሕና እኳ ብጎይታ ኮይናሲ ክስታይ ኩሉ ግዜ ክትሓቶ፣ ፍቓዱ ክትፈልጥ ገለስ ይደሊ እዩ እግዚኣብሔር። እቲ ዋጋ ምኽፋል እሱ እዩ፣ ካልእ ንኸፍሎ ነገር የለን። ንዮናስ ወሲዶም 15 እንታይ ኢለና? ወሲዶም ናብ ባሕሪ ደርበይዎ፣ እታ ባሕሪ እውን ካብ ምንዋፅ ሃደአት። ይገርም እዩ። እታ ትሳስ ሃዲኣ፣ እሱ ዘይሃደስ እታ መርከብ ሃዲኣ። እሱ እኮ እዩ ፍቓድ ኣምላኽ ዘሎ። እሱ ማለት እሱ እዩ ጽዉዕ ወይ ከዓ እግዚኣብሔር ክጥቀመሉ ደልዩ ዘሎስ እሱ እዩ። ንሶም ግን በቃ ናይ ተርሲ ንተርሲ እዮም ዝኸዱ ዘለዉ፣ ክኸዱ እዮም ዝደልዩ። ሃዲኦም ክኸዱ እዮም ዝደልዩ እምበር እንታይ ይግበር ኣሎ፣ ነነዌ እንታይ ይግበር ኣሎ፣ እንታይ ዝበሃል ኣይኮነን ማለት እዩ። ሕጂ ንሕና ሳምታይምስ ምስ ተጻናቢርካ ክትከይድ ከላስ እንድሕር ዕላማ ዘይብሉ ህዝቢ እንድሕር ኮይኑ ሲ ዋላ ሓንቲ ንስኻ ክትከደሉ እዩ ዝደሊ። ማስ ዋላ ልጣሓል ድሕረስ ከጥሕለካ እዩ። እሶም ከም ደለዎ ክኸዱ እዮም ዝደልዩ። ከምዚ ንብሎ ዘለና ከማን ሓንሳብ ሓንሳብ ክሓስብ ከማን ዝገብረካ እንታይ ኮይኑ ሰብሲ ንምንታይ ፈተና ይበዝሖ ኣሎ? ንምንታይ ንድርብዮ ኣለና? ገለ ኢሎም ሲ ናብ እግዚኣብሔር ንምምላስ ክኾኖም እውን ምተኻእለ ማለት። ኣክቹዋሊ ከምኡ ይብል እዮም፣ ኣመስጊኖም ገለ ይብል እዩ። ግን ናብ እግዚኣብሔር ተነሲሖም ከም ተመሊሶምስ ኣይመስለንን ማለት እዩ። ግን ኣብ ህይወትና ክንመጽእ ከለና ሲ ንኣብነት ንበል ነቲ ኣምላኽ ዘይፈልጥ ህዝቢ ምስኡ ከይድካ ተጸናቢርካ ክትከይድ ከላስ እንድሕር ዕግርግር ኮይኑ ኣብኡ ንስኻ ብምህላውካ ንስኻ ትመጽእ ከለኻ እኮ እንታይ ይበሃል ኮይና እንድሕር ኢልካ ብሰንክኻ እኮ እንታይ ይበሃል ንኾን ኣለና እንድሕር ኢልካስ ህድኣት እዩ ዝደሊ እሱ። እንድሕር ከይዱ ከም ዘለዎ ቀጽሉ ማለት እዩ። ግን ንምጥፍኦም እዮም መወዳእቱ። ሕጂ እስቲ እቲ ህድኣት እስኪ ንተኣማመኖ የብልና። እንታይ ዓይነት ህድኣት እዩ ወሳኒ ማለት እዩ? እንታይ ዓይነት ህድኣት እዩ? ኣምላኽ ዘይብሉ ህድኣት ህድኣት ኣይኮነን። ከም ፍቓድ ኣምላኽ ዘይምምላስ ህድኣት ኣይኮነን ማለት እዩ። ካልእ እንታይ ንርኢ ንኽእል ኢና? ሓንቲ መርከብ ኣላ ፍልይቲ። ኦኬ፣ ቅድሚኡ ግን እዚ ብዛዕባ ተርሰስ ገለ ንብል ኮይና፣ ተርሰስ ከይድና እናርኢና ኣብ ዋላ ሎሚ ዕድመ ንጉግል ብዙሕ ኣሎ ክትፈልጥ ትኽእል ኢኻ። ኣክቹዋሊ እቲ መንፈስ እዩ ዘድሊ እምበር ብዙሕ ፍልጠት እዩ ዘሎ ሎሚ። ገለ ኢኻ ክትገብር ትኽእል ኢኻ። ግን መንፈስ ወሳኒ እዩ እምበር ኣብኡ ከይድና እናርኢናዮ እታ ተርሰስ ትበሃል ኣዝያ ህብብቲ ወይ ከዓ ባህላ ኣዘራርባ ኣብቲ እዋንትስ ወርቅን ብሩርን እንታይ ይበሃል ዝነበሮ ማለት ዝነግዱ ዝነበሩ እዮም። ክሳብ ሰሎሞን ካብኡ ዘምፀሉ እዋን ነይሩ ማለት። ሕጂ ሓደ ስእሊ ግን ስእለልካ ዮናስ ናብ ተርሲስ ተፃዒና ትኸይድ ነበረት ወይ ከዓ ናይ ተርሲስ መሬት ክኸይድ ከሎ ሲ ልክዕ ናይ እንተዘክረካ ነታ ዓለም ተዘክረካ ማለት እዩ። ግድሾም እዩ። ተርሰስ ንግዲ እዩ ዘገድሶም። ንግድስ ጽቡቅ እዩ ከም ፍቓድ ኣምላኽ እንተኾይኑ። ወርቂ ጽቡቅ እዩ ከም ፍቓድ ኣምላኽ እንተኾይኑ። ሃፍቲ ተተረኺቡ ጽቡቅ እዩ። እንታይ ጸገም ኣለዎ? ብዙሕ ትጥቀመሉ ትኽእል ኢኻ። ግን ጸገም እንታይ እዩ ዘሎ? ካብ ፍቓድ ኣምላኽ ወጻኢ ክኸውን ከሎ፣ ብዓመጽ ብገለ ክኸውን ከሎ ማለት እዩ። ብዝኾነ ግን ተርሲስ እንታይ እዩ ዘረድኣካ? ፍቓድ ኣምላኽ ዘይብሉ ቦታ ምዃኑ እዩ ዘረድኣካ። ናብ ነነዌ ክኸይድ ዝግብኦ ናብ እንታይ ይበሃል? ንሕና ኣብ ናትና ሕጂ እንድሕር ርኢናዮ፣ ሳምታይምስ ኦኬ፣ ሓላፍነት እንድሕር ኮይኑ፣ ገለ እንድሕር ኮይኑ ርዱእ እዩ። ኣእምሮ ዘለዎ ሰብ ርዱእ እዩ። ብኣእምሮ ክሓስቦ ከላ። ካልእ ግን ንሕና እኳ ከም ሓበሻ ከማን ብዙሕ ሃፍታማት ኣይኮናን። ክንደይ ሃፍታማት ኣለዉ? ክንደይ ሃፍታማት ኣለዉ ኣብዚ ምድሪ? ከምኡ ኣናናስ ንሃፍትስ ክስታይ ክንገብሮ ይንኽእል ኢና። ንሓቂ ዘረባ ከም ብግልፂ ክንዛረብ ተኾይናስ ሃፍቲ ክሒዘና ገለስ ንብል ሰባት ኣይኮናን። ሃፍቲ ሒዘና ኢና ንሕና። ምኽንያቱ ክሳብ ክንዶ ሃፍታማት ኣይኮናን። ክሳብ ዝሕዘካ ሃፍትስ የብልና ከም ሓቂ ተዛሪብና ማለት እዩ። ኩሉ ግዜ ኣብ ልቢ እንድዩ፣ ይውሓድ ይብዛሕ ኣብ ልቢ እዩ። ቅርሺ ሃላትካ ሃብታ ክትፈላለስ ትኽእል ኢኻ። ግን ብዝኾነ እንታይ ክብል ደልየ፣ ሓንሳ ሓንሳ ሲ ኣብ ደይ ቦትኡ ተምፂእኻ ሃፍቲ ክንብል ከለና ሲ ዒቕ ዝበሉ ሃፍታማት ኣለዉ ምሽ? እሶም ኣብ ፍቓድ ኣምላኽ በዞም ኣብ ያዕቆብ ተዛሪቡ ዘሎ እሶም ድማ ኣይኮኑ እንታይ ድገብርኹም ኢሎም በቃ ነቲ ተጸዋዕኹምሉ ዘነኣእሱስ እሶም እዮም ኢሎም፣ እሺ? ዘዋርዱኹም ወይ ከዓ ዝንዕቁኹምሲ ንሶም እዮም እቶም ሃፍታማት እዮም ኢሎም። እቶም ሃፍቲ ዘለዎም። ከምኦም ዓይነት እየ ድብል ኣሎ። ኣብ ካልእ ግን ጽሑፍ እንድሕር ርኢና እንታይ ይብል ኣሎ? እግዚኣብሔርሲ ሃፍቲ ዝሃበኩም ንኣምላኽ ከተመስግኑ ብኡ ደስ ክብለኩም ኢሉ እዩ ሂብኩም ዝብል ቃል ኣሎ። ኣምላኽ ሕጂ ሃፍቲ ኣይህብንን ኣይንብልን ኢና። ይህብን ፈረቓ ማለት እዩ። ግን ከመይ ትጥቀመሉ እዩ እቲ ጸገም። እቲ ኣብ ሕቶ ዘሎስ እሱ እዩ። ከመይ ትጥቀመሉ፣ እንታይ ትገብረሉ እዩ። ኮምፕሮማይዝ ዝገብር እንድሕር ኮይኑስ እንታይ ክገብረልካ እዩ ማለት እዩ። ምስ ኣምላኽ ምስቲ 70 80 ሰብ እዩ ዝነብር ኣብዚ ምድሪ። ድሕሪኡ ግን እንታይ ይበሃል? ተዘይኮይኑ ግን ከምዚ ናይ እዞም እንታይ እዮም ዝበሃሉ ተሰሎንቄ ዓይነት ኣይኮንኩን። ኩሉ ገዲፍካ ኮፍ ኢልካ ገለስ ኣይኮነን። ስቲል ከማን ክንዓይ ክንሰርሕ ኣክቲቫት ክንከውን መጽሓፍ ቅዱስ ግልጺ እዩ ዝዛረቦ ማለት እዩ። እንዳተጸበና እንዳሰራሕና ግን ብጽድቅን ብቅድስናን ንገብሮ ናይ እግዚኣብሔር በረኸት እዩ ንብሎ ማለት እዩ። ሕጂ ተርሴስ ግን ብዓብዩ ሓደ ሰብስ ክንደይ ዋግኡ? ሓደ ሰብ ናብ ጎይታ እንድሕር መጺኡስ ብዙሕ እዩ ዋግኡ። ብገንዘብ ክትትምኖ ኣይትኽእልን ኢኻ። ብገንዘብ ዋላ ሚልዮን፣ ሚልዮን፣ ሚልዮን እንተኾነስ፣ ኦኬ፣ ዘይብልካ ክትኮን ትኽእል ኢኻ። እቲ ሰብ ግን ዋግኡ እንድሕር ርኢናዮ ግን ደም የሱስ እዩ። የሱስ ናብ ምድሪ ዘምጽኦ እዩ ማለት እዩ። ሕጂ 3000 ሰባት ንበሎም ድሓር ተመሊሶምሲ፣ ዮናስ ክተኸሰረስ ይኽሰር፣ ሓቀይ? ዋላ ሓንቲ ዘይብሉ ዋላ ተተረፈሲ፣ እዞም 3000 ተመሊሶም ናብ እግዚኣብሔር፣ ናብ እግዚኣብሔር ተመሊሶም እኮ ይብለና። ንጉሱ ከይተረፈ፣ ገለ ከይተረፈ ማለት። ሕጂ ብዓይንና ክንሪኦ ከለና ግን ክንደይ ከሲርና እኮ ኢና ክትብል ትኽእል ኢኻ። ግን ብዓይኒ ኣምላኽ ክትሪኦ ከለኻ ክንደይ ህዝቢ ይምለስ ኣሎ። ሕጂ ከምኡ ክንርኢ ንኽእል ኢና ማለት፣ ብኸምኡ ክንመዝኖ ንኽእል ኢና። ናይ ሓደ ሰብ ምድሓን ክቡር እዩ ኣብ ቅድሚ እግዚኣብሔር፣ ብጣዕሚ ክቡር፣ ክቡር እዩ። ንዓኻ ምንም ከይመስለካ ይኽእል እዩ። ቃል ኣምላኽ ተሓጎስ ይብል፣ ተሓጎስ ኢልካ ስቕ ክትብል ትኽእል ኢኻ። እታ ናይ ዘለኣለም ህይወት ክንመጽእ ከለና ግን ሰብ 70 80 እዩ ዝነብር። ብድሕሪኡ ግን ዘገርም እዩ ማለት እዩ። እዝስ እንኳዕ ደሓን ንሓንቲ እንታይ ይበሃል ክብል ከማንሲ እንኳዕ ናብ ተርሴስ ኣይከድኩ። ዝኾነ ኣማዛሚዘ እኳ ክኸይድ ይኽእል እየ፣ እንኳዕ ናብ ተርሴስ ኣይከድኩስ ዘብለካ እዩ ማለት እዩ። ስለዚ እግዚኣብሔር ይመስገን፣ ጳውሎስ እውን ነዚ እዩ ዝገልጾ። እዚ ዓይነት ህይወት እዩ ኣንጸባሪቑ ከይዱ ማለት እዩ። ገሊኣቶም ከኣ ኢልዎ ኣሎ ጳውሎስ ማለት እዩ፣ ኣብ ቅድሚ፣ ኣብ ቀዳማይ ጢሞቴዎስ እንታይ ኢሉ? ናይ እምነት መርከቦም ተሰይራቶም ኢሉ። ናይ እምነት መርከብ ተሰይራቶም። እንታይ ማለት እዩ? ይኸዱ ነይሮም፣ ግን በዚ እንታይ ይበሃል? በዚ ዓለማውነት ወይ ከዓ ተርሴስ፣ ናይ ተርሴስ ህይወት ወይ ክንብሎ ንኽእል ኢና። እንታይ ኮይኖም? ንድሕሪት ተመሊሶም። ኣብ ካልእ እንታይ ይብል ኣሎ? በታ ተመለስዋ፣ ከይትምለስዋ ዝበልክዎም ኣብ ዘዳግም ከባቢ 28፣ እዚ ተዘኪርካ ድበል፣ 28 ዘዳግም ከይድና ተሪእናዮ፣ ናይ ሕጊ ዘይምግባር ዝመጽእ እንታይ ይበሃል? እንታይ ኢልዎም ደቂ እስራኤል ኣሎ? በዚኣ ከይትምለሱ ኢሎም፣ ምሽ? ነታ ናይ ግብጺ ክምለሱ ኣሎ። ሕጂ ግን ዘዳግም 28 እንድሕር ዘይገበርኩሞ ግን ይብል ኣሎ። እንታይ ኢሉ? ብመራኽብ ናብ ግብጺ ክመልሰኩም እዩ። ናብ ግብጺ ማለት እዩ። ግብጺ ዓለም እያ፣ ናብቲ ባርነት ማለት እዩ። ናብቲ 400 ገለን ዓመት ባርያ ዝኾኑ ማለት እዩ። ስለዚ ግዜያዊ ሓጎስ ክበና ክእል እዩ። ዝኾነ ነገር እንገብሮ፣ ከም ዝብለኩም ምሳና ዝተኣሳሰር ከይከውን ይኽእል እዩ። ትንቢት ምስ ሃፍቲ ዝተኣሳሰር ኣይኮን። ግን ስቲል ግን ኣብቲ ልቢ ስለ ዝኸውን ኩሉ ግዜ ኣብ ልብና ኢና ንሕና ክንሕሉ ዘለና። ብዝሒ ገንዘብ ኣይኮነን፣ ልቢ እዩ ወሳኒ። ግን እዚ ስብከት ከኣ ንልቢ ስለ ዝኾነ የድልየና እዩ ማለት እዩ። እንታይ ይበሃል? እቲ ቀዳምነት ክንሰርዖ ዘለናስ ናይ እግዚኣብሔር ነገር ክኸውን ከም ዘለዎ ክርደአና ኣለዎ። ግን ዘፍርሓካ ማዕረ ማዕሪኡ ግን እንታይ እዩ? ስንፍና ግን ክኸውን የብሉን። እዚ ኣነጺርና ብፍላይ ብውልቂ ንሓስቦ ኣለና ማለት እዩ። ንጹር እዩ፣ ናይ እግዚኣብሔር ነገር ንጹር እዩ። ስንፍና ኸኣ ንጹር እዩ ማለት እዩ። ኦኬ፣ ስንፍና ክብል ከሎ ኣይድል ምዃን ማለት እዩ እምበር፣ ኣምላኽ ንስኑፋት ሓይሊ ይህብ እዩ። ግን ስኢልካ ስራሕ ኣልቦ ገለ ምዃን፣ ኦኬ፣ ዳደለኻ ምስኣን ካልእ ኣርእስቲ እዩ። ግን ከተማርጽ ምውዓል ገለ ከምዚ ናይ ኣብ ዝኾነ ዓይነት ኢድካ ከተእቱ ከለኻ ፓሲቭ ዘይምዃን ማለት እዩ። እግዚኣብሔር ይባርኸካ። ግን እዚ ክብል ከለኹ ቀዳምነት ናይ እግዚኣብሔር ነገር ክንሰርዕ ግን መጽሓፍ ቅዱስ ይገልጸልና እዩ። ዳርጋ ሰዓት ይኸይድ ስለ ዘሎ ናብ ሓንቲ መርከብ ክወስደኩም፣ ናይ ጳውሎስ መርከብ እዚኣ ግልጺ ንፈልጣ ኢና። ግብረ ሃዋርያት 27። ዝገርመኩም ናይ ይሓስብ ነይረ ብዛዕባ እቲ ማለስ ብዛዕባ እዚ ክሓስብ ከለኹስ እዛ መርከብ እዚኣ ግን ተሰይራ እያ ኢለ ሓስብ ነይረ። ተሰይራ እኮ እዛ መርከብ እዚኣ ሲ ተሰይራ ዛሕዛሕ። እዚ መዝሙር ዳዊት 107 ከይና ተሪናስ ኣብኡ ዝተፈጸመ እዩ እንድሕር ርኢኻ። ግን ድገርመኩም እንታይ ድብል ሽዑ ናይ መንፈስ ቅዱስ ድምፂ ኢለ ድሓስቦ እንታይ ድብል ግን ንጳውሎስ ግን ካልእ መርከብ ነይራቶ፣ ናይ እምነት መርከብ ኣብ ልቡ ነይራቶ፣ ካልእ ዘይተሰብረት ማለት እዩ። ኣብ ካልእ ጽሑፍ ገልጽ ከሎ ኦኬ ምስ ናይ እስያ ኣብ እስያ ዝመጸና ፈተነ ዝብሎ ዘሎ እንታይ እዩ? ከምኡ ዝበሎ ኣሎ ማለት ልዕሊ ዓቕምና ተፈትነስ ኣይ ቲንክ ኣብ መርከብ ኣይመስልን እንታይ ደኣ ናብታ ኣርጤምስ ዓባይ ትበሃል ኢሉ ምስ ኣተወ ዘጋጠሞ ውርደት ዘጋጠሞ እንታይ ይበሃል ንዑ እዩ ዝገልጽ ነይሩ ንቆሮንቶስ ክነግሮም ከሎ። ግን በቲ ኮይኑ በቲ ኮይኑ ግን ኣብኡ 27 ከይድና እንተንቢብና ዝገርመኩም እዩ ብዙሕ ከቢድ ነገራት ሓሊፎም ማለት እዩ። እሱር እዩ። እሱር ጥራይ ከይኮነ ኸዓ ዋላ እግዚኣብሔር ተዛሪብዎ ከማን ኣይሰምዕዎን ማለት እዩ። እዚ ፈተና ፈተና ደብዝሐልካ ማለት እዩ። ተዛሪብካዮ ከማን ከይሰምዐካ በሊሙ። ግን ነተን 200ን ገለን ነፍሳት ግን ብዛዕባአን ግን ሓስብ ኦኬ ዲቴይል ኣይተዘርዘርን ሓንቲ ቁፅረ ጥራይ ጠቂስዋ ዘሎ ክሳብ ክንዲ ነፍሳት ነይሮም ይብለና ማለት እዩ። ግን ሓንቲ ነፍሲ ከም ዘይጠፍአት እዩ ዝገልጸና። ናይ ጳውሎስ ኣብዚ ነገር ትምህርቲ ዝምህረና ኣሎ። ሓደ ኦኬ ኣማኒ እዩ ናይ ኣምላኽ ጣልቃነት ገለ ዝኣምን እዩ። ስቲል ግን ኣክቲቭ እዩ ኩሉ ግዜ ኣክቲቭ እዩ ክብለኩም ከለኹ ልሙስ ኣይኮነን። ድምፂ ኣምላኽ ሰሚዑ በቃ እግዚኣብሔር ከውፀና ኢሉ ሱቕ ኣይበለን። ምስ ጠመዩ እንታይ ኢሉ ብልዑ ኢሉ። ሓቂ ኣብኡ ኣብቲ እንታይ ባስ ትሪኦ ኢኻ ርዱእ ነገር እዩ። ንምንታይ ኢሉ ክንድዚ መዓልታት ጌርኩም ኣለኹም ኢሉ ተንሲኡ እንታይ ይገብር ብልዑ ኢሉ። ድሓረ ከዓ ክወርዱ ምስ ፈተኑ እቶም እንታይ ይበሃል ኣምላኽ ኣይኮነን ዝዛረብ ዘሎ። ነቲ መንሽሙ ግን እንታይ ኢሎም ነቲ መራሒ እዚኦም ተኸይዶም እንታይ ክትኮን እያ እዛ መርከብ ካብ ስራሕ ወፃእ ክትኮን እያ። ስለዚ ከይሃድሙ ሓልዎም ርዱእ ኣለዎ ኣባለ። ሕጂ ሳምታይምስ ዳንኤል እንታይ ተማሂርካ ኣብዚኣ እንድሕር ኢልኩምኒ ናይ እግዚኣብሔር ጣልቃነት ሙሉእ ሙሉእ ክንኣምን ኣለና። መፅሓፍ ቅዱሳዊ እምነት ምክንያቱ ዋላ ኣብዚ እንድሕር ርኢና ስዲ ሰደድና ይብሉ እዚ እዩ ናይ ኣምላኽ ጣልቅነት ንምእታው ምፅባይ ማለት ሳረንድድ ምዃን ማለት ንእግዚኣብሔር ሲ ሙሉእ ሙሉእ በቃ እግዚኣብሔር ስኻ ትፈልጥ ኢልካ ናብቲ ልዕላውነት ኣምላኽ ምፅጋዕ እዩ። እንታይ ገይሩ በቃ ንገብሮ ምሰነ ምስ መንዛዓ ፍላይ መንዛዓ ማለት መንዛዓ እዩ። ምስ መንዛዓስ እንታይ ኮይና ካብ ስራሕ ወፃኢ ኮይና ሽዑ በቃ ንገብሮ ስለ ዘይብልና ትኺድ ስዲ ገደፍና እዩ ናብ ድኾነ ትኺድ ኢሎም ማለት እዩ። ኣብ ህይወትና ንጥቀመሉ ንኽእል ኢና ብዙሕ ልዕሊ ዓቕምና ዝኾነ ነገር ክትፍንዎ ፅቡቅ እዩ። ግን ስቲል ግን ከምኡ ኢሉ ከሎ ግን ኣይደቀሰን። ስቲል እግዚኣብሔር በቲ ኣእምሮ ዝሃቦ በቲ ኣምላኽ ዝሃቦ ምስትውዓል እንዳተጠቀመ ክሰርሕ ከሎ ትርኢ ማለት እዩ። እዚ ሰብ እዚ ናይ ጳውሎስ ዝገርም ነገር እታ መርከብ ሓሸምሸም ተበለት እኳ እታ ብእምነቱ ዝሰርሓ መርከብ ከም ናይ ኖህ ኣብ ልቡ ግን እሱ ግን ኣይተሰበረን። ተስፋ ኣይቆረፀን። ከምኡ እዩ ድብል ኣብቲ ኦኬ ምስ ቆሮንቶስ ተኣሰር እዩ እሱ ብኣብቲ ድበልኩኹም ኣብቲ እስያ ዝወረዶም ፈተና ዝገልፅ እዩ። ግን ኣብቲ እንታይ ኢሉ ካብቲ ንምዉታት ህያው ክገብር ዝኽእል ኣምላኽ ስለ ዝተኣመንና እዩ። ሙሉእ ሙሉእ ኣብ ኣምላኽ እምነት ነይሩ። እምነቱስ ኣይደርበየን። እምበር እምነቱ ክድርቢ ዝኽእል ሰብ እዩ ኣብቲ እዋን እቲ ነይሩ። ንምንታይ እንድሕር ኢልኩም ሓደ እሱር እዩ። እሱር ጥራይ ዘይኮነ መከራ እዩ ዝወርዶ ዘሎ ማለት እዩ። ኦኬ ኣብ ዝኾነ ነገር ክኽእል ነይሩ ክንብል ኣፀጋሚ እንድዩ። ግን ከም ነፍሰይ ክሪኦ ከለኹ ከም ዳንኤል ክትሪኦ ከለኻ ግን ትብለካ ዝኽእል ነገራት ኣሎ ማለት እዩ። ግን በቲ ኮይኑ በቲ ግን ሓንቲ ነገር ግን ነይራቶ እንታይ እዩ ኣብ ቅድሚ ቄሳር እንታይ ክትኮነላ ደው ክትብለላ ኢኻ ትብል ቃል ስለ ዝነበረት ብድሕሪኡ እኮ ተገሊፁ መፂኡ እንተ እግዚኣብሔር ብመልኣኹ እንተገልገሎ ግን ቀንዲ ግን እታ ቀዳመይቲ ምዕራፍ 9 ግብረ ሃዋርያት ከይድና ንሪኣ ንመን ዝተዛረቦ ማለት እዩ። ንሃናንያ ዝተዛረቦ። እዚ ሰብ እዚ ኣይትፈልጦ እንዲኻ? ኣታ ጎይታ እዚኣ እኮ ንቤት ኣምላኽ ዘሳጉጎ እዩ ምስ በሎ ማንም ሰብ ክፀሮ ዘይክእል ጾር ክፀውር እዩ። ኣብ ቅድሚ ነገስታትን ኣብ ቅድሚ ኣህዛብን ኣብ ቅድሚ እስራኤልን ገለን ክቆመለይ ኢሉ። ኣብዚኣ ኸ እንድሕር ኣብ ቅድሚ መን ይብል? ኣብ ቅድሚ ቄሳር ደው ክትብለለይ ኢኻ ስለ ዝበሎ፣ ነዚኣ ቃል ሒዙ እዩ ኸኣ ዝኸይድ ነይሩ ማለት እዩ። እዚ ኸኣ እምነት ይበሃል። እግዚኣብሔር ዝበለካ ምእማን ማለት እዩ። ኣብ ቅድሚ ቄሳር ሞት የለን ማለት እዩ። ብድሕሪኡ ኣብ ቅድሚ ቄሳር ደው ከይበልካስ ኣይትመውትን ኢኻ እምበር ክትመውት ኢኻ። ሞት ኣይተርፈና እዩ። ግን እቲ ቀንዲ ግን መዓስ እዩ? ኣብ ቅድሚ ቄሳር ደው ክትብል ኢኻ እንድሕር ኢልካ ኣምላኽሲ ኣይትመውትን ኢኻ ማለት እዩ። ሕጂ ፈተና እንድሕር መጺኻስ፣ ዋ፣ ኣብ ቅድሚ ቄሳር ደው ዘይበልኩ እዩ ክብል። እዚ ኸኣ እምነት ንብሎ ማለት እዩ። ወይ ንመውት ንኾይና ሕጂ ደኣ በቃ እዛ መርከብ ተሰላሊዓ ተመናኒዓ እንድያ ደኣ ሲ ኣይበለን ማለት እዩ። ካብዚ ክንመሃር ንኽእል ማለት እዩ። እግዚኣብሔር ብውልቅና ዝበለና ክህሉ ይኽእል እዩ። ቃል ኣምላኽ በሪህልና እውን this is the right faith ኢልና እንሕዞ ነገር ክኸውን ይኽእል እዩ። ኣምላኽ ግን ኣብ ቃሉ ጽኑዕ ስለ ዝኾነ፣ እቲ ቃሉ ብዝኣመናዮ መጠን ከምቲ ቃል ዝበሎ ክትነብር ንኽእል ኢና ማለት እዩ። እቲ ቃል ከይኮነ ኸኣ እንታይ ትኾና? ኣይትመውትን ኢኻ። ኣሜን። Praise God. ሮሜ ምዕራፍ 8 ከምዚ ኩሉ ዝተጸምቀ ህይወት ይመስል። ኦኬ፣ እቲ ትምህርቲ እኳ ብዛዕባ ካልእ እዩ እቲ ዝገልጽ ሮሜ ምዕራፍ 8፣ ነዚኣ ግን ትገልጸለይ ኢለ ድሓስብ። ሮሜ ምዕራፍ 8 ፍቕዲ 7 እንታይ ኢሉ ኣሎ? እቲ ሓሳብ ስጋ ግን ምስ ኣምላኽ ጽልኢ ብምዃኑ፣ ነቲ ሕጊ ኣምላኽ ኣይግዝኦን እዩ፣ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግን ህይወትን ሰላምን እዩ ይብለና። ብፍላይ ብእንግሊዝኛ ሓጻር ስለ ዝኾነ ደስ ትብለካ። እንታይ ኢሉ? እቶም ኣብ ስጋ ዘለዉ ንኣምላኽ ከሐጉስዎ ኣይክእሉን እያ ትብል። እቶም ኣብ ስጋ ዘለዉ፣ ኣብ ካልእ ትርጉም እንድሕር ኢልና፣ ኣብ ስጋ ሴት ዝገበርዎ፣ ኣእምሮኦም ሲ ኣብ ስጋ እንታይ ዝገበርዎ፣ ሴት ዝገበርዎ ሰባት እንታይ ኣይኮኑን እዮም? ናይ ኣምላኽ ሓሳብ ከስተውዕልዎ ኣይክእሉን እዮም። ወይ ከኣ ናይ ኣምላኽ ሓሳብ እንታይ ክገብርዎ ኣይክእሉን እዮም? ከቑምዎ ወይ ከኣ ክርድእዎ ኣይክእሉን እዮም ማለት እዩ። ብዙሕ እዋን፣ ኦኬ፣ እዚ ቃል ኣምላኽ ተዘይተረዳእና ኣብ ፕራክቲካል ህይወትና ግን ክርደአና ይኽእል እዩ። እዚ ቃል ኣምላኽ ምስ ሕጊ ገለ ተኣሳሲርና ንሕለፎ ደሓን። ካልእ ትምህርቲ ኣለዎ ኢልና ንሕለፎ። ግን ኣብ ህይወትና እንድሕር ርኢናዮ እግዚኣብሔር ዝብለካ ካልእ፣ ናይ መንፈስ ነገር ካልእ እዩ። መንፈስ ኣምላኽ ኣይትመውትን ኢኻን ይብለካ። ንኣብነት መልኣኽ ልኢኹ ኣብ ቅድሚ ቄሳር ደው ክትብለላ ኢኻ። በቲ ብስጋኻ ትሓስቦ ግን ሕማም ክኸውን ይኽእል፣ ገለ ክኸውን ይኽእል፣ ግን ሞት ይብለካ። ክትመውት ኢኻ፣ ከምዚ ክትከውን ኢኻ፣ ገለ ይብል። ሕጂ እቲ ማይንድ ናትካ ሴት ኣበይ እዩ ዘሎ እዩ? ሴት ኣእምሮኻ መንፈስ ኣምላኽ ዝብሎ፣ ቃል ኣምላኽ ዝብሎ እዩ ኢለ ክኣምን ከለኹ፣ እቲ ቃል ኣምላኽ ዝብሎ ይወርሶ። ኦይ፣ እዚ ደኣ ሓቂ እንድዩ። እዚ ደኣ ንህለ እንዶ ኤቪደንስ፣ ንህለ እንዶ ጭብጥታት፣ ንህለ እንዶ ህይወተይ ከምዚ እንድዩ ኣብ ትብለሉ እዋን ከኣ፣ ወላ ጭብጢ ከምጸልካ ይኽእል እዩ ማለት እዩ። ነቲ ጭብጢ እንድሕር ኣሚንካ ከኣ እንታይ ትኸውን? ናይ ስጋ ትዓጽድ ማለት እዩ። ምኽንያቱ ንኣምላኽ ልክዕ ብዘይ እምነት ንኣምላኽ ከተሐጉሶ ኣይትኽእልን እያ፣ ከምኣ እያ ተጻሒፋ ዘላ። ብዘይ እምነት ንኣምላኽ ኣይተሐጉሶን እያ። ሴም ታይም ካብዚ እንታይ ገይሩ? እቶም ብስጋ ዘለዉ ንኣምላኽ ደስ ኣየብልዎን እዮም፣ ወይ ከኣ ነቲ ናይ ኣምላኽ ሓሳብ ክቕበልዎ ኣይክእሉን እዮም ይብለና ማለት እዩ። ሆስታይል ይብሎ ብእንግሊሽ ኣብ ገሊኡ። በቃ ነጽጎ ማለት እዩ። ሕጂ ናብ ካልእ ከይንኸይድ፣ ናብ ዓሌት ገለ ከይንኸይድ እምበር፣ ጸዓዱ እንድሕሪኦም ሕጂ ከምኡ ሽግር ኣለዎ። ከምኡ ዓይነት ነቲ ድብል ክርስትና እቲ ዝኾነ በበይኑ ማለት እዩ። እቲ መጽሓፍ ቅዱስ ዝብሎ ካልእ፣ እሶም ዝብሎ ካልእ፣ ቃል ኣምላኽ ዝብሎ ካልእ፣ እዞም ብኣእምሮ ዝብሎ ካልእ። ነየን እሞ ንኣምን? ተረዲኹም? ኦኬ፣ ኩሎም ከይኮኑ ይኽእሉ እዮም፣ ግን እቲ ኣእምሮ ክሳብ ክንደይ ሓንሳ ሓንሳ ቻለንጅ ይገብረካ እየ ከረድአኩም ደልየ ማለት እዩ። ኣእምሮ ሲ እንድሕር ኣብ መንፈስ ሴት ዘይኮነ፣ እንድሕር ሪኒውድ ዘይኮነ፣ እንድሕር ስቲል በቲ ዝተለማመዶ እንድሕር ከይዱ፣ ነቲ መጽሓፍ ቅዱስ ከኣ ሮሜ ምዕራፍ 6 እንታይ ኢሉ? ነቲ ኣረጊት ሰቡስ እንታይ ገይሩ? ሰቒሎሞ እዮም ምሽ ኢሉ። ክስቀል ከሎ ከኣ ዋላ ሓሳብ፣ እቲ ሓሳብ እዩ ተሰቒሉ። ሓድሽ ፍጥረት ኢና ንሕና ክንብል ከለና ዋላ ሓድሽ ሓሳብ እዩ ዘለና ማለት እዩ። ብክርስቶስ ዝኾነ ሓድሽ ሓሳብ እዩ ዘለና እምበር በቲ ኣብቲ እንታይ ይበሃል ክመጽእ ከሎ በቲ ዘይተለወጠ ኣእምሮ ክትከይድ ከሎ ዋላ እቲ ስጋ ተሰቐለ እዩ ዝመጽእ ማለት እዩ። እቲ ኦልድ ዝበሃል እዩ ዝመጽእ። ተውርዶ ኣለኻ ማለት እዩ። ባይ ዲፎልት ተውርዶ ኣለኻ። ኣብ ህይወትካ ኸኣ ትሪኦ ማለት እዩ። ስለዚ እንታይ ደረደአና? እምብዛ ብኣእምሮ ምኻድ ንኣምላኽ ኣየኽብሮን እዩ። ዝተለወጠ ኣእምሮ ግን ኣምላኽ ኣኽብሮ እዩ ማለት እዩ። ምልዋጥ ኣእምሮ ኸ ብምንታይ እንድሕር ኢልና ብቓሉ እዩ። ብኻልእ ኣይኮነን ማለት እዩ። ብቃሉ ኣብ ዝተለወጥናሉ እዋን ነቲ ቃሉ ኣሜንን እወን ይኸውን ማለት እዩ። እስኪ ግብረ ሃዋርያት 27:35 ንርኣያ እሞ ክውድእ ኢና ሽዑ። እንታይ ይብል? ካብ 34 እንድሕር ኢልና፣ እምበኣርሲ እዚ ንምድሓንኩም ስለ ዝኾነ፣ ካብ ሓደ ካባኻትኩም ጨጉሪ ርእሲ እኳ ኣይትጠፍእን እያ እሞ፣ ክትበልዑ እልምነኩም ኣለኹ በሎም። እምበር፣ እንተዘይበሊዖም እንታይ ክኾኑ እዮም ማለት እዩ? ሽገሩ እዮም። ፈተና እዩ ንዕኦም። ግን እንታይ ይብል? እልምነኩም ኣለኹ ይብል ማለት እዩ። ኩላቶም ከኣ ሃድኡ፣ እንጌራ እውን በልዑ። ናትና ናይ ክርስትያናት ናይ መጨረሽታ ዕላማ እንድሕር ርኢኹም፣ ኣብ ግዜ ፈተና እዩ። ሓቂ ንዛረብ ተኾይና፣ ኣብ ግዜ ሰላም ኣይኮነን። ኣብ ግዜ ሰላም ዋላ ሓንቲ ክትፍለጥ ኣይትኽእልን። ኣብ ግዜ ፈተና ግን ከመይ ሪኣክት ትገብር እዩ እቲ ሕቶ። ንሓደ ነገርስ ከመይ ሪኣክት ትገብሮ? ተህድእ ዲኻ? ኣዎ፣ ተህድኦም ዲኻ? ኣጆኹም እንዲ ድብሎም ዘሎ ከም ጳውሎስ ማለት እዩ። ጳውሎስ እዩ ኤግዛምፕልና። ወይስ፣ ኣይ፣ እዚኣስ ልዕሊ ዓቕሚ እያ ኢልካ፣ እንታይ ይበሃል ትኸውን? እዚኣስ ሓንቲ ዕላል ኣላ፣ ሓወይ ዘዕለለኒ። ኣብ ቀደም ኣብ ኲናት ናይ ወያነ ናይ ኤርትራ ዝነበረሉ እዋን እዩ። ሕጂ ምልሻ ዝበሃሉ ነይሮም ሽዑ። እዞም ምልሻ ማለት እዞም ዓበይቲ ኮይኖም ዕቑብ ሰራዊት እዮም። ሓቂ ዘረባ ዓበይቲ እዮም። ሕጂ ደቂ 60፣ 60 ገለን ገለ እዮም። ሕጂ ኣብኡ ደሓን ስለ ዝነበረ በቃ ይበልዑ ይሰትዩ ገለ ገለ። ሕጂ እታ ዝነበርናዮ ኢሉ የስሓቕኒ ማለት እታ ዝነበርናዮ ክልተ ሰለስተ ሰባት ጥራይ ናቶም ኣገልግሎት እምበር ብምሉኦም ዓበይቲ እዮም። ሕጂ እሶም እዮም ምሳና እንታይ ዝገብሩ እዩ፣ ሸፊኖምልና ነይሮም እዮም። ሽዑ ኳሕ ምስ በለት እንታይ ኢሎም፣ እዛ ካላሽን ኣቐምጥ ኣቐምጥ ኢሎም፣ ደቅና ክነዕቢ እምበር ገገዲፎምና ሰለስተ ኢና ተሪፍና ኢልካ። ሕጂ ሓቆም እያ፣ ኣነ እውን ይሰማማዕ ምስኦም። ግን እንታይ ክብል ደልየ፣ ዝኾነ ዓይነት ነገር፣ ሕጂ ንኣብነት ኣብኡ ብዙሕ እንታይ ይበሃል ኣሎ ኩሉ ግዜ ምሽ? ኦኬ፣ ዳም ንዓይ ዓድና ንግደፎ። ግን ኣብ ዝኾነ ነገር ኣኻራ ኣለዉ፣ ገለ ኣለዉ። በቃ ክንገብር ኢና፣ እዚ እንድዩ፣ ገለ መለ፣ ገለ ኣሎ። ኦኬ፣ ደሓን ኢና፣ ገለ ትብል ከኣ ኣለኻ፣ ንስኻ ጽቡቕ እዩ ዘሎ መሬት ማለት። ታዕ ምስ በለት ግን በይንኻ ትተርፍ ወይ ክልተ ሰለስተ ሰባት ትተርፍ ማለት። ስለዚ ኣብቲ ናትና ቀንዲ ኣነ ንህይወተይ ቻለንጅ ዝገብሮ እየ። ዋላ ሓንቲ ብጽእና የብሉን እዚ። ናይ ብሓቂ ክነግረኩም፣ መዓስ እዩ እቲ ሓቂ ተይልና ፈተና። ኣነ ብሊብያ መጽየ፣ ኣፈይ ሒዘ እየ መጽየ። ሪል ክዛረብ ተኾይነ። ዋላ ሓንቲ ዝተዛረብክዎ ወንጌል የለን። ዋላ ሓንቲ፣ ዋላ ሓንቲ። ብሓቂ ክዛረብ ተኾይነ። ሕጂ ኣብ ግዜ ፈተና እዩ ዝፍለጥ ሓቀኛ ክርስትና ክብል ደልየ። ሓቀኛ ህይወትሲ ከመይ ኢኻ ተህድእ ዲኻ? ኦኬ፣ ዘጨነቕክዎ ሰብ የለን። ዘሸበርክዎ የለን። ነቲ ጥቓይ ዘሎ እንታይ ገብሮ? ግን ከምዚ ትገብርዎ ወንጌል ክትሰብኽ፣ ከምቲ ምስመራ ንገብሮ ወንጌል ገለ መለ ገለ ትብሎ ግን ኣይኮነን። ምኽንያቱ ሪል ኣባስ ፊት እያ ማለት ናይ ሞት ናይ ህይወት ስለዝኾነ። ብዛዕባ ርእስኻ ክትሓስብ እዩ ዝገብረካ ወይ ምቹእ ኣይኮነን ዝብል፣ ወይ ኣእምሮኻ እውን ብኻልእ ስረቕ ክኸውን ይኽእል። ኖ፣ ብዙሕ ምኽንያታት ክንሆኑ ኣለና። ግን ናበይ ክመጽእ ደልየ? ኣብዚ ክንሪኦ ከለና ጳውሎስ ግን እንታይ ይብል? የህድኦም ኣሎ፣ ብልዑ ስተዩ ይብሎም ኣሎ፣ ኣመስጊኑ ከማን ክቆርስ ኣሎ ማለት እዩ። ስለዚ እቲ ናትና ዕላማ ኣብ ግዜ ኮሮና ክኸውን ይኽእል፣ ኣብ ዝኾነ እዋን ክኸውን ይኽእል፣ ወይ እንታይ ይበሃል፣ ኣብኣ እያ እታ ሓቀኛ፣ ሕጂ እንታይ ይበሃል ንገብር ዶ ኣይኮነስ፣ ከምዚ ቻለንጅ ንክንከውን ዶ ኣይኮነስ፣ ኣብኡ እዩ በቃ ህይወትና ክግለጽ ዘሎ፣ ኣብኡ እዩ ዝወጽእ፣ ኣብኡ እዩ ሓቀኛ የሱስ ዝወጽእ። ሽዑ ክምስክረልካ ክእል ብድሕሪኡ ማለት እዩ። ኣነ ከምዚኣ ኢለ ናብ ጎይታ መጺአ ክብለካ ክእል ትሰማኒ። ኩሎም ከኣ ሃዲኦም እንጌራ በልዑ። ኣብታ መርከብ ዝነበርና ኩላትና ኸኣ 276 ነፍሲ ኢና። በሊዖም ምስ ጸገቡ ኸኣ ነቲ ስርናይ ናብ ባሕሪ ደርበይዎ፣ ነታ መርከብ ኣቕሉሉላ ይብለና ማለት እዩ። ስለዚ ጳውሎስ ከምዚኣ ገይሩ ነታ ዝተሰባበረት ብስጋ እምነት፣ ማለት ነታ ዝተሰቐላ እኳ ሓሸምሸም እንተበለት፣ እታ ብቓል ኣምላኽ ዝተሰርሐት እምነት ኣብ ልቡ ዘላ ግን ክትስበር ኣይከኣለትን። ኣሜን። ንምድሓን 200 ገለን ከማን ኮይኑ ክኸውን ጥራይ ከይኣክልሲ ንዓና ከማን ደብዳቤታት ሰዲድልና። ክሳብ ሕጂ ከማን ይንበብ ኣሎ ማለት እዩ። እግዚኣብሔር ይመስገን። እግዚኣብሔር ይመስገን። ሎማዓንቲ ወዲአ ኣለኹ። ክንጽሊ ኢና፣ ክንውድእ ኢና። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ።